ግርማ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ። ሰላም ክቡራት ተኸታተልቲ ሲኔማ ሰመረ፣ ከመይ ጸኒሕኩም? ብኹሉ እነቕርበልኩም ዘለና መደባት ሕጉሳት ክትኮኑ እናተመነና፣ ንሕጂ ድማ ታሪኽ ህይወት ሓደ ካብቶም ውሩያት ስነ ጥበባውያን ሃገርና ዝኾነ ድምጻዊ፣ ተላሃይን ነበር ሓላው ልዳትን ዝኾነ ጀማል ሮመዳን ዓብደልቃድርን ዘለዎ ብቕዓትን ዝድህስስ መደብ ኢና ሒዝናልኩም መጺና ዘለና። ክሳብ ፍጻመ ብጽሞና ክትከታተሉና እናዓደምኩ ናብቲ መደብ የስግረኩም። ሲኔማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ። ጀማል ካብቶም ፍሉይ ዝውንንዎ ቃና ድምጺ ዝልለዩ ድምጻውያን ሃገርና እዩ። ካብ ንእስነቱ ዝጀመሮ ጉዕዞ ስነ ጥበብ ድማ ኣብቲ ዓውዲ ሰፊሕ ተመኩሮን ዝናን ክድልብ ኣኽኢልዎ እዩ። ጀማል ካብ ኣቶ ሮሞዳን ዓብደልቃድርን ወይዘሮ ሕርያ ኪያርን ብ5 ታሕሳስ 1982 ኣብ መደሽቶ እዩ ተወሊዱ። ኣብ ጣባ ድማ ዓብዩ። ጀማል ነቶም ሓሙሽተ ውላድ ዝፈረዩ ስድራ ኣቶ ሮሞዳን በኹሪ እዩ። ኣብ ግዜ ቁልዕነቱ ድማ ከም ኩሉ ኤርትራዊ ምስ ዓርከ መዘና ሓቢሩ ደርፊ ብምድራፍ፣ ብምስዕሳዕን ኩዕሶ ብምጽዋትን እዩ ኣሕሊፍዎ። ካብ ኩሉ ድማ ፈታዊ ሙዚቃን ትልሂትን ስለ ዝነበረ፣ ንኡስ ዕድሚኡ በቲ ግዜ እቲ ፍቱው ብዝነበረ ሙዚቃታት ህንድን እንግሊዝን እናተመሰጠ ንጣዕሙ እናስተማቐረን እዩ ኣሕሊፍዎ። ልዕሊ ኩሉ ግን ምስ መተዓብይቱ ዝተፈላለየ ጸወታታት እንክጻወቱ ዝያዳ ካልእ ትልሂት ይብርሆ ከም ዝነበረ እዮም መተዓብይቱ ዝገልጹ። ጀማል ካልእ ዝፈትዎ ዓይነት ዝንባለ እውን ነይርዎ እዩ። ጸወታ ኩዕሶ እግሪ ኣዝዩ ዝፈቱ። ካብ ገዛውቱ ምጽዋት ሓሊፉ ከኣ ክሳብ ምስ ክለባት ሳልሳይ ዲቪዥን ዝነበረት GMC ተጻዊቱ እዩ። ሓላው ልዳታ ጋንታ ብምዃን ድማ ኣብ ዝተፈላለዩ ግጥማት ተሰሊፉ እዩ። እታ ዘሳፈረቶም መኪና ሓደጋ ስለ ዝገጠማ፣ ጀማልን ብጾቱን ከቢድን ፈኲስን ማህሰይቲ ወረዶም። ድሕሪ እታ እዋን ድማ ጀማል ንጸወታ ኩዕሶ እግሪ ተፋንዩ ኣብ ትምህርቲ ጥራይ ከድህብ ስድራ ቤቱ ኣገደድዎ። ብምኽንያት ጽምብል በዓል ናጽነት ኣብ ሲኔማታት ዝዳሎ ዝነበረ ምርኢታት ካብቲ ንጀማል ምስ ብጾቱ ዝምስጦም ዝነበረ ምርኢታት እዩ። ከም ውጽኢቱ ከኣ በዓል ጀማል ናብቲ ናይ ምርኢት ኣዳራሽ ንምእታው ገንዘብ ክኸፍሉ ዓቕሚ ስለ ዘይነበሮም ብዙሕ ተባላሒቶም እዮም ዝኣትዉ ዝነበሩ። ገለ እዋን ምርኢት ዘካይዱ ጉጅለ ባህሊ ናብ ዝብገስዎ ከባቢ ብምኻድ ንብረቶም ተሰኪሞም ናብ ሲኔማ ይኣትዉ። እዚ ምስ ዘይሰልጦም ድማ ብመንደቕ ዘሊሎም ይኣትዉ ነበሩ። ሓደ እዋን እምበኣር ኣሌክስ ካሕሳይ ኣብ ሲኔማ ካፒቶል እናደረፈ ጀማል ዘሊሉ ብምእታው ብፍሉይ ተምሳጥ ተዓዘበ። በቲ ሙዚቃ ልቡ ስለ ዝተሰልበ ድማ ኣብ መድረኽ ደይቡ ጎኒ ኣሌክስ ኮይኑ ተላህየ። ተሃኑ ኣውጺኡ ካብቲ መድረኽ ምስ ወረደ ድማ ተጋዳላይን ጋዜጠኛን ፍስሃየ ዮሃንስ ጆስዋ ናብ ሓደ ቦታ ፍልይ ኣቢሉ ጽቡቕ ከም ዝስዕስዕን ድሌት እንተሃለዎ ኣብ ጉጅለ ባህሊ ክጥርንፎ ከም ዝኽእልን ሓበሮ። ጀማል ድማ ዓይኑ ከይሓሰየ ሕራይ በሎ። ጆስዋ ኣድራሻ ሂቡ ንጽባሒቱ ኣንጊሁ ክመጽእ ተማሕጺንዎ ጉዳይ ምርኢቱ ገበረ። ድሕሪዚ ጀማል ኣንጊሁ ተሲኡ ናብቲ ዝተዋህቦ ኣድራሻ ኣምርሐ። እታ ጉጅለ ባህሊ ከኣ ሸዊት ከም እትበሃል ተላለያ። ንጀማልን ብጾቱን ድማ ድምጻውያን፣ ተዋሳእቲ፣ ተላሃይቲ ወዘተ ጠርኒፋ ተቐበለቶም። ጀማል እታ ጉጅለ ካብ ፈለማ በሪ ስነ ጥበብ ከምዚ ሕጂ በጺሕዎ ዘሎ ደረጃ ክበጽሕ ኣዐዊታቶ እያ። ምስ ብጾቱ ብዙሕ ተማህረን ከም ተላሃይን ድምጻውን ብምዃን ከኣ ብዙሕ ሰርሐ። በዚ ኸኣ ጀማል ኩሉ ንጥፈታቱ ኣብ ኣካዳሚያዊ ትምህርቱን ስነ ጥበባዊ ንጥፈታቱን ጥራይ ክሕጸር ጀመረ። ስድራ ቤቱ ግን ንስነ ጥበብ ግዜ ሂቡ ክሰርሓሉ ዝወሓጠሎም ኣይነበረን። ኣብ ኣካዳሚያዊ ትምህርቱ ጥራይ ከተኩር እውን ደጋጊሞም ጸቕጢ ፈጠሩሉ። ብኡ ዝኣክል ነቲ ብልቡ ተመሪሑ ዝኸዶ ዓለም ስነ ጥበብ ከቋርጾ ተቐሰበ። ብጸቕጢ ስድርኡ ካብቲ ዝፈትዎ ንጥፈት ርሒቑ ባህ ዘይብሎ ዕለታት ኣሕለፈ። ኣስታት ክልተ ኣዋርሕ ብኸምዚ ኣገባብ ምስ ሓለፈ፣ ድሌታቱ ዝመለሰት ዕለት ደበኽ በለት። ነታ ጉጅለ ጠርኒፎማ ዝነበሩ ጆስዋን ኢሳያስ ጸጋይን መምሃራኑን ምስ ወለዱ ኣብ ሓደ ስምምዕ በጽሑ። ጀማል ናብ ጉጅለ ባህሊ ሸዊት ተመሊሱ ግቡእ ንጥፈታቱ ከካይድ፣ ጎኒ እዚ ድማ ኣብ ኣካዳሚያዊ ትምህርቱ ብሉጽ ውጽኢት ከመዝግብ፣ ኣብ ኣካዳሚያዊ ትምህርቱ ዝኾነ ስንፍና እንተተራእዩ ግን ካብ ጉጅለ ባህሉ ብቐጥታ ክእለ ጀማል ወለዱ መምሃራኑን በዚ ተሰማምዑ። ነዚ ተረዲኡ ጀማል ኣብ ትምህርቱ ክሓምቕ ስለ ዘይተራእየ ኣብቲ ናይ ጥበብ ንጥፈቱ ክቕጽል ከኣለ። ኣብ ጉጅለ ባህሊ ሸዊት ተመሊሱ ኸኣ ዝተፈላለዩ ትሕዝቶታት ኣበርከተ። ምስ ድምጻውያን መሰረት ዓይኖምን መንግስተኣብ ኪዳነ ቀሽን ብምዃን ከኣ ጓል ታሪኽ'የ ብእትብል ደርፊ ጀመረ። ገለ ካብቲ ትሕዝቶ ምስ እንዝክር ከኣ ነዚ ይመስል። እንዳኺ ክፈልጡ እንዳተሓተቱ፣ መቦቆል ዘርእኽስ ኣበይ ደረቱ? ውላድ ዓሊ ኢብሪሂም ጎይታ ግንባር ናቕፋ፣ ጓል ሓየት በልዎም፣ ጓል ኢብራሂም ዓፋ። ቡቕሊ ናይ ዓዋተ፣ ጓል ጀማሪ ሰውራ፣ ጓልቶም ሓርበኛታት ታሪኽ ዝፈጠራ። እንዳይ ፍሉጥ እዩ፣ እንዳይ ኣይትሕተቱ፣ ጓል ታሪኽ እየ ኣነ፣ ታሪኽ ተመልከቱ። ደጋ ትድይቢ ናብ ዝሑል ከበሳ፣ ንቆላ ትወርዲ ናብ ጎላጉል ሑጻ። እንዳኺ ክፈልጡ እንዳተሓተቱ፣ መቦቆል ዘርእኽስ ኣበይ ደረቱ? ውላድ ከቢረ እንድየ ስሑል ጉራዲኡ፣ ጓል ወልደኣብ በልዎም ሃገር መጎትኡ። ፍረ ናይ ሃኪቶ ባሕሪ ገማግማ፣ ጓል ኢብራሂም ሱልጣን ናይ ሓድነት ኣርማ። እንዳይ ፍሉጥ እዩ፣ እንዳይ ኣይትሕተቱ፣ ጓል ታሪኽ እየ ኣነ፣ ታሪኽ ተመልከቱ። ጀማል ካብዚ ቀጺሉ ብውልቂ ሃገረይ ግጥሚ ኢሰያስ ጸጋይ፣ ዜማ መስፍን ሃብተገርግሽ፣ ማዕበል ብእትብል ካልእ ንጽል ደርፊ እዩ ናብ መድረኽ ደይቡ። እታ ደርፊ ኣዝያ ጥዕምቲ ካብ ምንባራ ዝተላዕለ ዘይሃስስ ዝኽሪ እዩ ዘለዋ። ብፍላይ ኣብ ኤሪ ቲቪ ብዙሕ ግዜ ትደጋገም ስለ ዝነበረት ዳርጋ ኩሉ መንእሰይ እዩ ዝዝክራ። ሃገረይ ሕሉም ንጹፈይ፣ ሃገረይ ጋህደይ ሕልመይ፣ ንስኺ ኢኺ ሃረርታ ውነይ፣ መተካእታ ካልእ ነይብለይ፣ ዘማዕድዎ መሬት የለን፣ እንትርፎኺ ኣይጥምትን፣ ካልእ ባህሪ ኣይሓልምን፣ ብዘይካኺ ሃብቲ ኣይደልን። ጸሓይ ኣላ ደሓን ትእቶ፣ ምድሪ ዓደይ ኣድሚቓቶ፣ ፍቕሪ ልበይ ወሊዓቶ፣ ቦታ የለን ንዘራጊቶ። ኣብ መበል 10ይ ዓመት በዓል ናጽነት ኤርትራ፣ ዓባየይ ኣብ እትብል ሙዚቃዊት ድራማ ደርፊ ሒዙ ድሕሪ ምቕራቡ፣ ኣብ 2005 ኣብ ዝኽሪ መበል 14 ዝኽሪ በዓል ናጽነት፣ ግጥሚ ብስነጥበበኛ ሳሙኤል ኣልመደ፣ ዜማ ድማ ብስነጥበበኛ ሙኽታር ሳልሕ ዝተሰርሓላ ንኾነልኪ ዘርእስታ ንጽል ደርፊ ኣቕሪቡ። ንኾነልኪ ኣብቲ ዓመት ካብ ዝፈረያ ንጽላት ሻድሸይቲ ተርታ ብምሓዝ ዝተሸለመት ብልጽቲ ደርፊ እያ። ጀማል ድማ ካብ ግዜ ናብ ግዜ እናሃበበ ክመጽእ ጀመረ። ዓመት መጸ ንጽምብል በዓል ናጽነት ኣብ ምድማቕ ተሳትፎኡ ከዕቢ ድማ ተራእየ። ኣብ 2007 ማማየ እትብል ደርፊ ሒዙ ቀሪቡ። 2008 ግጥምን ዜማን ብሃብቶም የማነ ዝተገብረላ ዓደየ ብእትብል ደርፊ ምስ ፌበን ጸጋይን ተስፋልደት ስምኦንን ብምዃን ኣብቲ ክቡር ጽምብል ተሳተፈ። ኣብ 2009 እውን ኣብቲ መበል 18 ዓመት ዝኽሪ ናጽነት ንምጽምባል ዝተጋብአ ስነ ስርዓት ምርጫይ ግጥሚ ሳሙኤል ኣልመደ ዜማ ሙኽታር ሳልሕ እትብል ደርፊ ሒዙ ቀሪቡ። ድሕሪ እዚ ኣብ 2010 ካብ ጽምብል በዓል ናጽነት ወጻኢ ንስኺ ዶ ትብደሊ ግጥሚ ዮናታን ተወልደ ታንታን ዜማ ጎይትኦም ነጋሲ ዘርእስታ ደርፊ ምስ ዓየየ ዝያዳ ዝናን ፍናንን ረኸበ። እታ ደርፊ ኣብ መላእ ኤርትራ ንነዊሕ እዋን ብዓብላሊ ድማ'ያ ተሰሚዓ። ሓይሊ ግጥምን ዜማን ከኣ ኣዝዩ ልዑል ብምዃኑ ክሳብ ሕጂ ጽቡቕ ስም'ያ ኣትሪፋ ትርከብ ዘላ። ምስ ሕልፈት ዶ ጽብጸብ ንስኺ ዘሕለፍክዮ፣ ከሰል ከዲነኪ ንእስነትኪ በሊዐዮ። ቅድሜኺ ዝጠሓኒ ኣብ ምንታየይ ውዒልኪ፣ ከም ጽሕፍቶኺ ተቐቢልክዮ የሕርር እናበልኩኺ። ኣብ ዝባንኪ ደይበ ካባኺ ይነውሕ ዝበልኩ፣ ንነብሰይ ተጋግየ መቕርበይ እኳ ዘጋገኹ። ሕልናይ ረቲዑኒ ኣብ ብርክኺ ክድፋእ፣ ልብኺ ጎዲኤዮ ጎዳኢኺ ይጎዳእ። ከርሲ ፈቃር ከመደዩ ዋላ እንተተበደለ፣ ይጉህ እምበር ነይጭክን ፍቕረይ ሕልናኺ እኳ እንተበለ። ግደፍኒ ከስተንፍስ ንብዓተይ ክኽዕዎ፣ ኤህ እኳ ዘይበልክኒ ዓቕልኺ ንኹሉ ዳንይዎ። ንስኺ ዶ ትብደሊ ኣንቲ በዓልቲ ዓቕሊ፣ ንስኺ ዶ ትብደሊ ኣንቲ ሚልዮነር ዓቕሊ። እታ ኣብ 2011 ዝኽሪ መበል 20 ዓመት በዓል ናጽነት ንምድማቕ ሒዝዋ ዝቐረበ ግጥምን ዜማን ብኤፍሬም ካሕሳይ ወዲ ኳዳ ዝተሰርሓላ ገዛና ዘርእስታ ደርፊ እውን ውጽኢት ናይቲ ፍናን ነበረት። ገዛና ኣብቲ ዓመት ካብ ዝፈረያ ንጽል ደርፍታት ቀዳመይቲ ብምዃን ተሸሊማ። ብድሕሪ እዚ ንጽላት ደርፊ ከፍሪ ዝጸንሐ ጀማል፣ ካብ ወዲ ኳዳ በዓል ካሮሳ እትብል ደርፊ እውን ዘርጊሑ እዩ። ምስ ድምጻዊ ተስፋኣለም ኣራፋይነ ቆርጫጭ ብምዃን ገዛውትና ዘርእስታ ኣልቡም ዘርግሐ። ቀጺሉ እውን ድጋም ደርፍታት ጸጋይ በራኺ ኣልቡም ባሕሪ ከብዳ ዓየየ። ጀማል ምስ ኣኽሊሉ ተስፋጼን ብምዃን እውን ብሉጽ ደርፍታት ሰሪሑ እዩ። ካብቲ ንዝኽሪ ዘይትምኖ ኣስመራ ዝደረፋ ግጥሚ ድማ ነዚ ይመስል። ኣስመራ ጽብቕቲ፣ ይፈትወኪ የፍቅረኪ፣ ኣስመራየ ይፈትወኪ። ይፈትወኪ የፍቅረኪ፣ ኣስመራየ ይፈትወኪ። ከመይ ኢለሞ ካብ ኣደይ ክፈልየኪ? የሐንቂቅክኒ እንዲኺ ኣስመራ፣ የዕቢኽኒ እንዲኺ ኣስመራ። ተሰጎመ እግረይ ትጸንሒ ናብ ቅድመይ፣ ከም ብሌን የዒንተይ ኮፍ ኢልኪ ኣብ ዓይነይ። ርእየ ዘይመንወኪ ልክዕ ከምዚ ምስለይ፣ የሕሊፈ ዘይህበኪ ከምዚ ሩሐይ ነብሰይ። ጀማል ንዝኽሪ'ቲ ሓወልቲ ስነ ጥበብ ዝኾነ ኣብርሃም ኣፈወርቂ እውን ምስ ገጣሚ ኣኽሊሉ ተስፋጽዮን ብምዃን ሰሪሑ እዩ። ቀጺሉ እውን መን'ዩ ኣዝማሪኖ እትብል ንጽል ደርፊ ዘርግሐ። መን'ዩ ኣዝማሪኖ? ካብ ኣፈይ ዘይፈልያ ክብላ ባህ ትብለኒ። ወትሩ ዝደጋግማ ሓንቲ ቃል ኣላትኒ። ንሰባት ሓቲተ ትርጉማ ክነግሩኒ ኣይዓገበን ልበይ፣ ኣስመራ ንገርኒ። ኣዝማሪኖ፣ መን'ዩ ኣዝማሪኖ? እቲ ለጋስ ንሓዉ ዘማቕል፣ ንብጻዩ ጅቡኡ ዝግምጥል፣ ናይ ሰብ ጸገም ንዕኡ ዝጽግሞ፣ ጀለም ዝብል ንብዓት ዝቕድሞ፣ ንሱ ድዩ ኣዝማሪኖ? እቲ ጻዕራም ዝብልዎ ሓኾተ፣ ወትሩ ጻዕሪ ህይወቱ ዘኽተተ፣ ኣብ ሃለኽለኽ ዕድሚኡ ዘሕረረ፣ ክሳብ ሎሚ ክዳን ዘይቀየረ፣ ንሱ ድዩ ኣዝማሪኖ? እቲ ኣብ ኬፋት ንለይቲ ዘጽድፋ፣ ነዛ ጸሓይ ኣብ ድቃስ ዘሕልፋ፣ ከም ሕልፎት ኣጒሑ ምሸቱ፣ ንግሆ ቆሪሱ ናብ ቤቱ ዝኣቱ፣ ንሱ ድዩ ኣዝማሪኖ? እቲ ቀለም ክምእርር ዘሕለፎ፣ ንእስነቱ ኣብ ቀለም ዘርገፎ፣ እቲ ደብተራ ንብሎ ዝነበርና፣ ጸኒሑ ግን ዝኾነ ሓኪምና፣ ንሱ ድዩ ኣዝማሪኖ? ኣነ ኣለኒ ኣለኒ፣ ኣነ ኣለኒ ሕቶ መልሲ ዝተሳእኖ፣ ንገርኒ ኣስመራይ፣ መን እዩ ኣዝማሪኖ? ጀማል ምስ ጉጅለ ባህሊ ሳዋ ተጸንቢሩ እውን ኣብ በዓላትን ካልእን ሓያሎ ፍርያት ኣፍርዩ። ጀማል ኣብዚ ግዜ እዚ ምስ ፋይዛ ኢብራሂም ኣብ ኣሜሪካ ይርከብ ኣሎ። እምበኣርከስ ዝኸበርኩም ተኸታተልቲ መደባት ሲኔማ ሰመረ፣ ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ እነቕርበልኩም ዘለና መደባት ዓጊብኩም ክትኮኑ ምሉእ እዩ ተስፋና። ኣብ መደብና መደብ መን ክብል ክቐርብ እትደልይዎ ህቡብ ሰብ ኣብ ኮመንት ክትጽሕፉልና እናዘኻኸርና፣ ብኻልእን ሓድሽን ትሕዝቶ ክሳብ ንምለሰኩም ጸጽብቑ ንምነየልኩም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ።